مأخذ بارك እናተንቀሳቀሰ ዝነበረሉ ሰዓት ሓንቲ ሚስጥራዊት ማሽን ኣብ መንጎ ብዙሓት ሰባት ጠጠው ኢላ ረኣየ። እቲ ማሽን ናይ ኤሌክትሪክ ገመዳቱ ተነቂሉ ክጠፍእ እናተጎብኦ ዋላ እናሃለየ ብሓንቲ ሳንቲም ጥራይ ኩሉ ሕልምታቶም ጋህደ ከም ዝገብር ቃል ኣትዩ ኣብ ቅድሚት እናሰርሐ ነበረ። ጆሽ ቅድሚ ደቃይቕ ናብቲ ሮለር ኮስተር ንኽስቀል ቁመቱ ሓፂሩ ተባሂሉ ስለ ዝተዋረረ ኣብ ቅድሚታ ዝፎትያ ጓል ብጣዕሚ ሓፊሩ ነይሩ። ሕዚ ግን ሓንቲ ሳንቲም ናብዚ ሕልሚ የግህደየ ትብል ማሽን ብምድርባይ ጋህደ ንኽኸውን ተስፋ ብምግባር ሕልሙ ተናገረ። ኣብቲ ውሽጢ ማሽን ዝነበረ ባምቡላ ነዛ ሳንቲም ብኣፉ ምስ ዋሓጣ ሓንቲ ንእሽተይ ጽሑፍ ዘለዋ ካርዲ ንደገ ደርበየሉ። ጆሽ እዛ ካርዲ ልዒሉ ክሪኣ እንከሎ ድማ ብድሕሪታ ትምኒትካ ተፈጺሙሎ ዝብል ጽሑፍ የንብብ። ጆሽ ቅንዕ ኢሉ ነቲ ማሽን ክሪኦ እንከሎ ስምባ ደመለአ እሞ ተደናጊጹ ብፍጥነት ጎየየ። እቲ ምሸት ንሱ ሃኒኑ ንገዝኡ እንትምለስ ኣብ ህይወቱ ዓብዪ ለውጢ ክመጽእ ምዃኑ ምንም ኣይጠርጠረን። ኣብቲ ብርቱዕ ንፋስን ንጎዳን ዝነበረሉ ምሸት ናይ ጆሽ ሸውነት ማንም ሰብ ዘይሰምዖ ግን ድማ ብጣዕሚ ዓብዪ ለውጢ እናሰርሐ እዩ። ጆሽ ግን እዚ ኩሉ እንትፍጠር ምንም ኣይተፈለጦን። ኣብ ዝቕፅል ንግሆ ካብ ደቃሱ ነቂሑ ካብ ዓራት ክወርድ እንከሎ ብዝገርም መንገዲ ሰውነቱ ቁሩብቶ ይኸብዶ፣ ግን ድማ ከም ዓብዪ ነገር ይቆፀሮን። ገጹ ክሕፀብ ናብ ሽቓቕ ከይዱ ንባዕሉ ምስትያት ክርኢ እንከሎ ካሊእ ሰብ እዩ ዝመስል፣ ግን ድማ ናይ ደቃስ ነገር ስለ ዝመሰሎ ስቑኢሉ ገጹ ይሕፀብ። ግን ሕጂ እውን መልክዑ ናብ ንውረይ ተመለሰን። ንደቃይቕ ድሕሪ ምድንጋጽ ቁሩብተይ ተረጋጊዑ ናብቲ ምስትያት ይምለስ። እቲ ሰብ ንሱ ባዕሉ እዩ፣ ግን ሕጂ ቁሩብተይ ዓብዩን ዝጠንከረ ተኽለ ሰውነት ሒዙን። ኣብ ሓንቲ ለይቲ ጥራይ ሰውነቱ ልዕሊ 10 ዓመት ዝኣረገ እዩ ዝመስል። ኣብታ ሰከንዲ ንሳ ኣብ ታሕተዋይ ክፍሊ ዝነበረ ተዲኡ ቁርሲ ንኽበልዕ ትጽውዖ። ተደናጊጹ እናብ ጉየናው ክፍሊ ይምለስ እሞ ክዳውንቱ ንምግባር እንትምኩር ትማሊ ሕልምኻ ጋህዱ ኮይኑ እዩ ትብል ካብቲ ማሽን ዝተቐበላ ካርዲ ይርአ። ኣብ ሰዓት እዚ እታ ማሽን ብሓቂ ሕልሙ ከም ዘጋህደት ይርድኦ፣ ምክንያቱ እቶም ናይ ቀደም ስርኡ ፈጺሞም ከኣኽልዎ እውን ኣይከኣሉን። ተሓዊኡ ብጉያናው ናይ ኣቦኡ ክፍሊ ኣቶ እሞ ኣብኡ ጽኑሑ ክዳውንቲ ተኸዲኑ እናብ ጉያ ካብ ገዛ ይወፅእ። እዚ ችግር ክፍትሐሉ ዝኽእል ሓደ መንገዲ በታ ማሽን ጥራሕ ነይሩ። ግን ሳይክሉ እናረገጸ ናብቲ ፓርክ ክኸይድ እንከሎ ዝረኽቦ ጋሕ ዝበለ ሜዳ ጥራሕ ነይሩ። ብሰንኪ ኣብ ዝሓለፈ ምሸት ተፈጢሩ ዝነበረ ሓያል ንፋስ እቲ ካርናቫል ተላዒሉ ናብ ካሊእ ቦታ ጌሹ ይጸንሖ። ካሊእ መማረፂ ስለ ዘይነበሮ ነገራት ነዲኡ ንምርዳእ ብፍጥነት ንገዝኡ ይምለስ። ኣዲኡ ግን እቲ ቅድሚኣ ጠጠው ኢሉ ዘሎ ሰብ ወዳ ምዃኑ ምእማን ተሳኢንዋ ብፍርሒ ንድሕሪት እናጎየት ትኸይድ። ጆሽ እሱ ናይ ብሓቂ ወዳ ምዃኑ ንኸረድኣ ዝተፈላለዩ ንሱ ጥራይ ዝፈልጦም ነገራት ነዲኡ እናነገረ ከረጋግዓ ይፍትን፣ ግን ድማ ኣይተሳኽዐሉን። ኣብ ክንድኡ ኣዲኡ እዚ ዓብዪ ሰብኣይ ወዳ ጠሊፉ ብዛዕባኡ ኩሉ ነገር ዝፈለጠ ኮይኑ ስለ ዝተሰምዓ ወዳ ንኸምፀላን ተዘየለ ናብ ፖሊስ ከም እትድውል እናፈራርሕቶ ትጸንሕ። መማርፅ ሰኣነ ጆሽ እናጎየ ካብቲ ገዛ ይወፅእ እሞ እቲ ካብ ቁልዕነት ናይ ቀረባ ዓርኩ ዝነበረ ቢሊ ክፈልጠኒ ኢሉ ተስፋ ብምግባር ናብ ትምህርቲ ቤቱ ይኸይድ። ግን ንቢሊ ሕጂ ጆሽ ማለት ርእይዎ ዘይፈልጥ ሓደ ዓብዪ ወዲ እዩ። ብኽሳዱ ሒዙ እናንገላበጠ ክዛረቦ እንከሎ እውን ብጣዕሚ ይደናገጽ እሞ ኣብ ኣፍ ደገ ጠጠው ኢሉ ምብካይ ይጅምር። ብዘይምቁራፅ ንኸይቀትሎን ንኸይጠልፎን እናለመነ ዋላ ይጽናሕ ዳ እምበር ጆሽ ብጀከኡ ካሊእ ከኣምኖ ዝኽእል ዓርኪ ስለ ዘይነበሮ እታ ምስጢራዊት ደርፎም ምድራፍ ይጅምር። ኣብ መጨረሻ እውን ቢሊ እዞብ ቅድሚኡ ጠጠው ኢሉ ናይ ዓብዪ ወዲ እቲ ናይ ቀረባ ዓርኩ ጆሽ ምዃኑ ንኸኣምን ይገደድ። ጆሽ ብዛዕባ እታ ኣስማተኛ ማሽን ኩሉ ነገር ንቢሊ ይነግሮ። ብሓደ ንኽእሉ ሽዋን መፍትሒ ንኸምፁን ድማ ቃል ይኣትየሉ። ኣብ ሰዓት እዚ ፖላዊስ ናብ ናይ ጆሽ ገዛ መፂኦም ነዲኡ ቃለ መሕተት እናገበሩላ እዮም። ሰማያዊ ናይ ላዕሊ ክዳን ዝገበረ ጠላፊ ኣልሹ ተባሂሉ ድማ ንኹሉ ሰብ ተነጊሩ ዘሎ። ቢሊ ናይ ኣቦኡ ናይ ቀደም ክዳውንቲ ሒዙ ካብቲ ገዛ ይወፅእ እሞ ማንም ሰብ እንከይረአዮ ንጆሽ ካብቲ ዝእለሸለሎ ክዳውንቲ ንኽወፅእ ይሕግዞ። ነታ ማሽን ንምእላሽ ንኸተማ ዋላ ክኸዱ ይሕሰቡ ዳ እምበር ጆሽ ኣብ ሰዓት ጫምኡ ምእሳር እኳ ኣይኽእልን። እታ ባስ እናተፀበዩ እንከለዉ እውን ቢሊ ንጆሽ ሒዙሉ ዝመፅእ ቅርሺ ይህቦ። ብሓደ ናፍቲ ዓባይ መወዳእታ ዘይብላ ኒውዮርክ ሲቲ ይኸዱ። ግን ኣብኡ ክበፅሑ እንከለዉ ብዙሕ እንከይፀንሐ ስለ ዝመሸየ በይኖም ንኽንቀሳቐሱ ፈፂሞም ኣይደፈሩን። ናብ ሓንቲ ንእስ ዝበለት ርካሽ ሆቴል ምስ ኣትዮ እውን ቢሊ እንከይፀልመተ ገዝኡ ክምለስ ስለ ዝነበሮ ጆሽ እታ ለይቲ በይኑ ንኽሕልፋ ይግደድ። ቢሊ ንጆሽ ምንም ከም ዘይኸውንን ክፈርሕ ከም ዘይብሉን ብምንጋር ዝቕፅል መዓልቲ ትምህርቲ ስለ ዘይብሉ ከም ዝምለስ ቃል ይኣትየሉ። ቢሊ ዝኸደላ ሰከንድ ጆሽ ነቲ ማዕጾ ብኩሉ ቁልፍታቱ ገይሩ ይቕልፎ። ተደናጊጹ እቲ መስኮት እውን ይዓፅዮ። ግን ድማ እቲ መንደቓት ብጣዕሚ ይረቂቕ፣ ናይ ጎረባብቱ ባእስን ጭቕጭቕን ብቐሊሉ ይሰምዕ። ጆሽ ዘረብኦምን ጭቕጭቖምን ልዕሊ መጠን የደናግጾ ስለ ዝነበረ እቲ ማዕጾታት ብዓበይቲ ፈርኒቸራት ገይሩ ይድግፎ።
بفرحة تمليئو نوعاراتو يملس مو شمديو ناتصوعه بزي مقراص يبكي جوش ولا عبي سواء يمسل دامبر كلمة حجي خاوديو تفلي زي فلت ودع 13 عمد قلعة سلازنبره مرات خيط فأه ملو مشتنا خيد حر مصنح اما ترشا دخيمو يدقس ازغط المعلتي جوشنا جون بحدو خوينوم افتغه تما نزا ماشين إليشوا كن دما فصيمم كرخوا يكالون زون كارنفال زقرو زنور ساعات اي وغن كيليهم زغلون مفلات نا حدا منغستاو بيرو خيدوم يطيقو ግን ትውጽኢት ድሕሪ 6 ሰሙን ክመጽእ ምዃኑ ስለ ዝፈለጡ ምንም ክሕግዞም ኣይከኣለን ጆሽ ናፍቲ ዝነበረ ካሊእ ጭንቂ ይውስኸሉ ምክንያቱ ሕዚ ን6 ሰሙን ብሂወት ክተርፉ ነይሮም ሕጂ ግድን ስራሕ ክእልሽ ስለ ዝነበሮ ኣብ ጋዜጣ ሓደ መጫወትታት ዝሰርሕ ዓብዪ ትካል ብሰራሕተኛ እልሽ ከም ዘሎ ይርኢ እሞ ኣብኡ ኸይዱ ንክሰርሕ ይሓስብ ጆሽ ሙሉእ መዓልቲ ጌምና ተጫዋትካ ምውዓል ዶ ክኸብደኒ ድሓር ከዓ ምጭዋት ብጣዕሚ እየ ዝፈቱ ኢሉ ነቲ ዕድል ምስቶም ካልኦት ነቲ ስራሕ ደልዮም መፅኦም ዝነበሩ ሰባት ንኽፎኻኸር ናብቲ ድርጅት ይኸይድ ኣብቲ ናይ መመልመሊ ቅጥዒ ጆሽ ንዝሓለፉ 4 ዓመታት ጌም ብዘይ ምቁራፅ ይጫወት ስለ ዝነበረ ምስ ናይ ኮምፒተር ሳይንስ ክእለትን ተመክሮን ከም ዘለዎ ይፅሕፍ ኣብ ጥቑኡ ኮፍ ኢሎም ዝነበሩ ሰባት ብዛዕባ እናተዛረቡ ስለ ዝሰምዐ እውን ካብ ዋሽንግተን ዩኒቨርሲቲ ቅድሚ ዝተወሰነ ግዜ ከም ዝተመረቐ ይፅሕፍ እቲ ኢንተርቪው ዝገብረሉ ነበረ ሰብ ካብ ስራሕ ቀልጢፉ ክወፅእ ስለ ዝደልየን ብጆሽ ተማሪኹ ስለ ዝነበረን እፍቲ ዝነበረ ናይ ስራሕ ዕድል ይህቦ ጆሽ ብዙሕን ከይፀንሐ ኣብ ናይ ኮምፒተር ዲፓርትመንት ይምደብ ስርሑ ብጣዕሚ ይቐሊል ነይሩ ሓበሬታ ናብ ኮምፒተር ምምላእ ብፍጥነት መፅሓፍ ዘይኽእል ወዲ 13 ዓመት ቆልዓ እንከሎ ዋላ እቲ ስራሕ ምንም እንከይደንጎ ይወዲእዎ ኣብቲ ናይ መጀመርያ መዓልቱ ብቶም ካልኦት ንኽፉተ ጆሽ ቀልጢፉ ንኽሰርሕ ይፍትን ግን ኣብ ጎኑ ዝነበረ ካሊእ ሰራሕተኛ ጠጠው የብሎ እንድሕር ኣብ ዝኸባቢ ዘሎ ካሊእ ሰብ ክባረር ዘይደሊኻዮ ጠጠው ኣብል እቲ ስራሕ ዋላ ቀሊል ይኹን ዳ እምበር እንኽፈሎ ቅርሺ ብጣዕሚ ይውሕድ ትሰርሕ ኣለኻ መሲልካ ኣብዚ ኮፍ ኢልካ ምውዓል ግን ቀሊል ኢሉ ንጆሽ ብዛዕባ ዓበይቲ ዘይፈልጦ ዝነበረ ነገር ንመጀመርያ ግዜ የካፍሎ እዞም ሰራሕተኛታት ደሞዝ ውሒድና ኢሎም ብግቡእ ይሰርሑ ስለ ዘይነበሩ እውን እቲ ካምፓኒ ናብ ክሳራ እናጠለቐ እዩ ዝኸይድ ዘሎ ጆሽ ግን ንኸድሕኖ ዝመፀ እዩ ዝመስል ኣብቲ ትካል ደስ ኢልዎ እናተንቀሳቐሰን ከሎ እውን ምስቲ ሚክ ሜለን ዝበሃል ዋና ነቲ ድርጅት ይጋጨ ኣቶሚክ ግን ብተጋጣሚ ፈፂሙ ይተናደድን ኣብ ክንድኡ ደስ ይብሎ መጫወቶ ዘምርት ካምፓኒ ከምዚ ዓይነት ተጋጣምታት ክወስሑ ከም ዘለዎምን ሰሓቕን ጨዋታን ልሙድ ነገር ክኾን ከም ዘለዎን ይኣምን ስለ ዝነበረ እውን ብዛዕባ ዘጋጠሞ ተጓንፎን ከይንፀርፀረ ጉዕዙኡ ይቕፅል እቲ ቀትሪ ንሱ ጆሽ ድምፁ ናይ ትጠላፍ ምሲሉ ናብ ኣዲኡ ይድውል እሞ ወዳ ድሓን ከም ዘሎን ብዛዕባ ክትጭነቕ ከም ዘይብላን ይነግራ ጆሽ ኣዲኡ ታንጥያ ወዳ ንኽምለሰላ እናለመነት ክሰምዕ እንከሎ ብጣዕሚ ደስ ይብሎ ኣብ መጨረሻ ሓደ ዝፎትዮን ካብ ልቡ ዘፍቅሮን ሰብ ከም ዘሎ ምፍላጡ እውን እታ ማሽን ንምእላሽ ዝነበሮ ድሌት ዝበለፀ ክውስኽ ይገብሮ ሕጂ ኣዲኡ እዚ ንትንግበር ንኽትብሎ ኣብ ጎኑ ስለ ዘይነበረት ድላዩ ንኽገብር ነፃነት ይረክብ ናብ ምድቃስካ ኸይድን ከይተባሃለ ክሳብ ዝደለዮ ሰዓት ፊልም እናርአየ የምሺ ብስኩቲ ኣብ ውሽጡ ዝነበረ ክሬም ጥራይ እናበልዐ ነቲ ካሊእ ይድርዮ ካብ ቴሌቭዥን ዳሓር ዝብሎ ሰብ ስለ ዘይነበሮ እውን ኣብ ቅድሚታ ተወሪሙ ይርኢ ኣብ ኣፍ ደገ ሆቴሉ ሓያል ናይ ተኹሲ ድምፂ ክስማዕ እንከሎ እውን ፈፂሙ ይደናገፅን ነቲ ዋዕዋዕ ዝለመዶን ዓብዪ ሰብ ዝተቐየረን እዩ ዝመስል ጆሽን ከይተፈለጦ ኣብዚ ሓድሽ ሂወቱ ሓደ ወርሒ ይሓልፎ ኣብ ስርሑ እውን ደሞዙ ይወሃቦ እሞ $187 ምዃኑ ይርኢ እቶም ካልኦት መሳርሕቱ እዚ ቅርሺ ዋላይ ንዓቕቦ ዳ እምበር ንጆሽ ግን ብጣዕሚ ብዙሕ ሃፍቲ እዩ ነይሩ ምስ ዓርኩ ቢሉ ኮይኑ ዋላ ሓንትን ከይተፀበየ ናብ ባንኪ ይኸይድ እሞ እቲ ተዋሂቦ ዝነበረ ደሞዝ ሙሉእ ንሙሉእ የውፆ ብሓደ እናጎዩ ናብ ዕዳጋ ይኸዱ እሞ ኩሉ ዝምነይዎ ዝነበሩ ጥዑም ምግብታትን መጫወትታትን ገዚኦም ናብ ክፍሎም ይምለሱ ጆሽ ሰዓት ብጣዕሚ ሕጉስ ኮይኑ ስለ ዝነበረ ዓበይቲ ንምንታይ ምግቦም ከም ዘይውድእዎ ትሕጂ ይተረዲእኒ ምክንያቱ ኩሉ ዝደለይዎ ኣብ ደገ በሊዖም ስለ ዝመፁ እናበለ ምስ ዓርኩ እናተጫወተ ይውዕል ግን እቲ ምሸት ንሱ ሰንኪ እናበልዑ ዝወዓለ ብጣዕሚ ምቁር ነገራት ከወዲኡ ቆርፆ ስለ ዝነበረ ክጠዓስ ይጅምር ካሊእ ዝሕግዞ ሰብ ስለ ዘይነበሮ እውን ካብ ናይ ጥዕና ድርጅት ብዛዕባ ደቆም ዘፅንዕሎ ሰብ መሲሉ ንገዝኡ ይድውል ወድኹም ከወዲ ክሓመም እንከሎ እንታይ ዓይነት መድሓኒት ይህቦ ማዝማእስከ እዩ ዝወስዶ ኢሉ ድማ ይሓቶም እቲ መልሲ ክሰምዕ እንከሎ ዓብዪ ሰብ ምዃን ከምቲ ዝሓሰቦ ቀሊልን መዘናግዕን ከም ዘይኮነ ክርድኦ ይጅምር ኣብ ዝቕፅል መዓልቲ ስርሑ እናተመለሰ እንከሎ ናይቲ ዝሰርሐሉ ድርጅት መጫወትታት ዝተኣከብሉ መጋዝን ይረክብ እሞ እቲ ዓብዪ ዝገበረቶ ማሽን ንምእላሽ ናፍቲ ውሽጢ ኣቲ ግን ብዙሕ መጫወትታት ክርኢ እንከሎ ዓብዪ ምዃኑ ረሲዕዎ ምስ ተመፃወንቲ ምጫወት ይጅመር እቶም ካልኦት ዓበይቲ ሰባት ገለ ችግር ኣለዎ ኢሎም ካብ ጎኑ እንትርሕቑ በጋጣሚ ኣቶሚክ ሜልን ይሪኦ ማክ ሜልን ኣብዚ ድርጅቱ እዚ እንታይ ዓይነት መጫወቲ ዝበለፀ ጠለብ ከም ዝረክብሎ ንምፍላጥ ብኣካል ንምፅናሕ እዩ ዝመፅእ
ኣቶሚክ ሜለን ብዛዕባ ተነኡ ዝነበራ መጫወትታት ንጆሽ ርኢትኡ ክሓቶን ከሎውን ብኩላተን ኣብ ደቃይቅ ተጫዊቱ ስለ ዝነበረ ጋሰጋእን ከይበለ ዘሎ ጽቡቕን ሕማቕን ዝሕዝሕ ኣቢሉ ይነግሮ። ጆሽ እንታይ ክበሃል ኢሉ ከይተጨነቐ ቁልዓ ኮይኑ ዝዛረቦ ነገር እዩ ዝዛረብ። ኣቶሚክ ሜለን እውን ደስ እናበሎ ይሰምዕ። ኣብ መሬት ዝተነጸፈ ዓብዪ ፒያኖ ይወጽሕ እሞ ጆሽ ምንም ከይመሰሎን ከይተሰከፈን ሙዚቃ ንምስራሕ እናዘለለ ይጸንሕ። ኣቶሚክ ሜለር መጀመርያ ዋላ ቁርብቲ ሓፊሩ ይጽንሕ ደኣ እምበር ጆሽ ማዕረግ እንደ ሕጉስ ከም ዝነበረ ብምስትውዓል ንሱ እውን ይሕዋሶ። ብሓደ ኮይኖም ብጣዕሚ ሰሓብ ሙዚቃ ክሰርሑ ከለዉ እውን ኣብቲ ቦታ ዝነበረ ኩሉ ሰብ የጣቕዕሎም። ኣቶሚክ ሜለን ጆሽ ኣብዚ ናይ ሕዚ ስርሑ ክእሎት የባኽንለሉ ስለ ዝኣመነ እውን ናብ ናይ ድርጅቱ ውፅኢት መማዕበሊ ዋና ፕሬዚዳንት ይገብሮ። ሕጂ ስርሑ ገና ናብ ዕዳጋ ዘይተሰደዱ መጫወትታት እናተጫወትካ ምፍታን እዩ። እዚ ኣጋጣሚ እዚ ድማ ነቲ ፖል ዝበሃል ንዓመታት እቲ ዕድል ሱ ንምርካብ ብዙሕ ይፅዕር ዝነበረ ሓደ ሰራሕተኛ ብጣዕሚ የቆጥዖ። ንሱ ዝፃዕሩ ዋላ ምንም ዋጋ ይርከበሉ ደኣ እምበር ጆሽ ኣብቲ ትካል ምስራሕ ዝጀመረሉ ናይ መጀመርያ ሰሙኑ ናብ ልዕሊኡ ደይቡ ዝዓበየ ኦፊስ ድማ ይተዋሂብዎ። ጆሽ ንቢሊ ሒዝዎ ናብ ኦፊስ ይኸይድ እሞ በቶም መጫወትታት እናተጫወቱ ንተሓጋዚቶም እናለኣኽዋ ይውዕሉ። ብዙሕ ከይፀንሐ እቲ ናይ ቦርድ ኣኼባ ዝካየደሉ ዕለት ይኣክል። እቶም ካልኦት ሰራሕተኛታት ፖል ይህቦ ንዝነበረ መግለፂ ጽኒ ኢሎም እንትሰምዑ ጆሽ ኣብ ኢዱ ብዝነበረ ናብ ዓብዪ ሮባት ዝቕየረ ህንፃ እናተጫወተ እዩ ነይሩ። ፈፂሙ ድማ ይሰምዐን። ኣብ መጨረሻ ግን ካሊእ ማንም ቆልዓ ከም ዝብሎ ንምንታይ እዚ ሮባት እዚ ናብ ፎቕ ዝቕየርሎ ወይ ናብ መኪና ወይ ናብ ሓሰኻ ዘይቕየርሉ ርእይትኡ ክቐርብ እንከሎ ኩሎም ኣባላት እቲ ቦርድ ይፈትይዎ። ፖል ብዘጋጣሚ እዚ ካብቲ ዝሓለፈ ዝበለፀ ይናደድ። ኣብ ማእኸልቶም ቦርዲ ድማ ናብ ድርጅቶም መፂሶምን ብዘይቁፀረ ሰብ ይተዋሪዱ። ኣብ ሰዓት እዚ ፖል ጆሽ ካብ ካሊእ ትካል ናቱ ዕድል ንምብልሻይ ዝተለኣኸ ሰላሊ ኮይኑ ስለ ዝተሰምዖ ኩሉ ድሕረ ገጹ ንኽፃርዩ ብዙሓት መርመርቲ ይሰድድ። ግን ድማ ብዛዕባኡ ምንም ነገር ክረኽቦ ኣይከኣሉን። ሃንደበት ካብ ሰማይ ዝነጠበ እዩ ዝመስል። ኣቶሚክ ሜለን ንጆሽ ከም ሽልማት ብጣዕሚ ዓብዪ ሰፊሕ ኣፓርታማ ይህቦ። ግን ኣብ ክንዲ ፈርኒቸር ጆሽ ነቲ ገዛ ብብዙሓት መጫወትታት ይመሊእዎ። ንሱም ቢሊን ቀትርን ምሸትን ብዘይምቁራፅ ካብ ሶኒ ክሳብ ሰንበት እዮም ዝጫወቱ። ሓደ ግዜ ድማ ናብ ስታድየም ከይዶም ዓበይቲ ዝበሃሉ ውድድራት ንኽከታተሉ ግዜ ይረኽቡ ነይሮም። ብርግፅ እዚ ኩሉ ክፍጠር እንከሎ ግን ነዲኡ እናደወለን ደብዳቤ እናፀሓፈን ደሓን እንከሎ ምንጋር ፈፂሙ ይረስዐን። ቅድሚ ሰሙናት ኣብ ናይ ቦርድ ኣኼባ ጆሽ ኣምፂዎ ዝነበረ ናብ ሓሰኻ ዝቕየር ሮባት ሓሳብ እውን ብጣዕሚ ጽቡቕ ኮይኑ ነዚ ድርጅት ቅድሚ ሕጂ ርእይዎ ዘይፈልጥ ዓወት የምፀሉ። ኣቶሚክ ሜለን እውን እቲ ኣጋጣሚ ንምብዓል ሓደ ዓብዪ ጸሊም ሱፍ ጌርካ እትመፅኦ ፕሮግራም የዳሊ። ኩሎም ሰራሕተኛታት ናብዚ ምድላው ዝመፁ ብዕላማ እዩ ነይሩ። ገሊኦም ደመወዝ ክውስኸሎም፣ ገሊኦም ከዓ መጣምርቲ ይልሹ፣ ገሊኦም ድማ ብዛዕባ ሕሉፍ ዓወታቶም እናተጎረኑ። ግን ድማ ዘጋጣሚ እዚ ፈፂሞ የዘናግዖምን ነይሩ። ምክንያቱ ህይወቶም ዝሕሸት ንምግባሮም ሕዚ እውን ዝቃለሱ ኣለዉ። ጆሽ ግን ካሊእ ሓሳዊ ነይርዎ። ንኽዘናጋዕ ጥራይ ስለ ዝነበረ ዕላምኡ ልኡል ዘምስሎ ጻዕዳ ሱፍ ገይሩ ይመፅእ። ብኽዳኑ ኩሉ ሰብ ከድንቆ እኳ እንተተፀበየ ፖል ኣብ መንጎ ብዙሓት ሰባት ኮይኑ ብኽዳውንቱ እናሰሓቐ ይጸንሕ። ግን ኣቶሚክ ሜለን ብጣዕሚ ተደኒቑ ነይሩ። በጋጣሚ ንሱ እውን ጻዕዳ ሱፍ ክገብር ይደሊ ነይሩ እዩ። ግን ድማ ድፍረት ስለ ዘይነበሮ ክገብሮ ይከኣለን። ጆሽ ከምኡ ኢሉ ደፋር ኮይኑ ክመፅእ ብምውሳኑ ድማ ብውሽጢ ዝበለፀ ክፎትዮን ክኾርዐሉን ይገብሮ። ብዘጋጣሚ እዚ ግን ጆሽ ኣብ ዓይኒ ሱዛን ዝተባሃለት ኣብቲ ድርጅት ዓብዪ ስልጣን ዘለዋ ጓል ዓይኒ ይኣቲ። በቶም ዘይውድኡ ብጣዕሚ በላሕቲ ሓሳባቱን ድፍረቱን ብጣዕሚ እያ ተደኒቓ ነይራ። ካሊእ ትረፍ ኣብ ናይ ኮክቴል ምድላው ፀባ ይሰቲ ነይሩ። ግን ንሳ ቆልዓ ምዃኑ ስለ ዘይትፈልጥ ደፋርን ብዛዕባ ሰብ ዘይግደስን ስለ ዝመሰላ ኣዝያ ትፈትዮ። በቲ ምድላው ክልቲኦም ይዘናግዑ ስለ ዘይነበሩ እውን እንከይተወድአ ቀልጢፎም ንክኸዱ ይወስኑ። ጆሽ ንመጀመርያ ግዜ ስለ ዝነበረ ናብ ሊሞዚን ዝተሰቐለ ኣብ ውሽጡ ብዝነበሩ ነገራት ብጣዕሚ ተደኒቑ እናተጫወተ ይጸንሕ። ሱዛን ብዛዕባ ህይወት ዝስማዓ ከንቱነትን ሰባት ኣብ ቅድሚታ ዘቕምጡላ መሰናኽላትን ክትዛረቦን ከላ ምንም ዘይርድኦ ዝነበረ ጆሽ በታሎሚዝም ይጫወቱ ይቕፅል። ህይወት ንጆሽ ብጣዕሚ ቀላልን ሓጎስ ዝተመልአን ኩሉ ነገር ብቐሊሉ ዝርከበሉን እያ ነይራ። ንኣብነት ሱዛን ብሓደ እቲ ምሸት ንኽሕልፎ ክትሓቶን ከላ ምንም ኣይተረድኦን። ፈቓደኛ ኮይኑ ድማ ንገዝኡ ሒዝዋ ይኸይድ። ሱዛን እቲ ውሽጢ ገዛ ብመጫወትታት መሊኡ ክትሪኦን ከላ ቆልዓ ኢላ ዘይኮነት ጠርጢራስ ንስርሑ ካብ ልቡ ዘፍቅርን ልዑል ክብሪ ዘለዎን ሰው ኢላ ካብቲ ዝሓለፈ ዝበለፀ ብኡ ትድነቕ። ጆሽ ንሱዛን እናጎተተ ናብ ትራምፖሊን ይወስዳ። ኣብ መጀመርያ ንኽትጫወት ፈቓደኛ ኣይነበረትን። ስነ ስርዓት ዘለዋን ክብርትን ጓል ክትመስል እያ ትሞክር ነይራ። ግን ጆሽ ብዘይ ምቁራፅ እናጎተተ ከበራታትዓ እንከሎ ንኽትዘለልን ክትጫወትን ፈቓደኛ ትኸውን። ናይ ደቂ ሰዓቶም ክሳብ ዝኣክል ኣብቲ ግቤላ ብዝነበሩ ሕድሕድ መጫወትታት ይጫወቱ። ሱዛን ካብቲ ምሸት ብዙሕ ነገር ተፀብያ ስለ ዝነበረት ቁሩተይ ትጨናነቕ።
ድሌት ጆሽ ንምልዓዓል እውን ኣቀማምጥ ኣዋላት ተቃይር ዳኣምበር ጆሽ ምንም የመሰሎን ዘልዩሉ ድማ ናብ ናይ ባዕሉ ዓራት ይድዩ ኣብ ሰዓት እዚ ዝተረድኣ ጆሽ ዓንተዎ ንደቅስ ክላን ከሎ ብሓቂ ምድቃስ ይሓስዩ ነይሩ እቲ ክሳዝ ተጸበይቶ ይነበረን ቅድሚ መብራት ምጥፍኦም እውን ኣብ ሕልሚ ክንኸይድ ጠፍ ኢሉ እትበርህ ቀለበት ናብ ኢዳ ንኽትገብራ ሂባ ሱዛን ኣብ ዕድመ ልክዓ ከም ዝበለ ምሸት ፈጺማ ሕሊፋ ኣይትፈልጥን ብሓደ ገጹ ደስ ይብላ ብሓደ ገጹ ድማ ተጠራጠር ናይ ሓቂ ድዩ ከም ዝበለ ጥዑይ ሰብ ኔላ ድማ ንነብሳ ምሕታት ተቋርጽ ይከኣለትን ጆሽ ኣብ ስርሑ ካብቶም ዝበለጹ ሰራሕተኛታት እናኾነ እዩ ሱዛን ብጣዕሚ ትፈትዮን ደድሕሪኡ ትኸይድ ብምንባራን ድማ ፖል ዝበለጸ ይናደድ ቅንኣቱ ብናይ ዓወት ስምዒት ንኽጸውጦ ስለ ዝደለየ ድማ ቴኒስ ብሓደ ንኽጫወቱ ንጆሽ ይዕድሞ ግን ናብዚ ዓዲሞ ወኔ ኮነ ኢሉ እዩ ፈጺሞም ዘየለዉ ሕግታት እናፈጠረ እቲ ጨዋታ ንኽኸውዶን ንኸዋርዶን ኩሉ ዝተኻእሎ ይገብር ጆሽ ፍትሓዊ ኮይኑ እቲ ጨዋታ ክጫወት ብዝሞከረ ቁፅሪ ፖል ድማ ዝበለጸ ሕግታት እናውፀ የጨናንቆ ነበረ ኣብ መጨረሻ እውን ክልቲኦም እታ ኩዕሾ ንምምንጣል እናተቃላወጡ ኣብ መሬት ይበኣሱ እቲ ቀትሪ ንሱ ሱዘን ብዛዕባ ምስ ፖል ዝገጠሞ ነገር ስለ ዝሰምዐት ኣብ ናይ ዓበይቲ ህይወት ኩሉ ሰብ መዓዝ ከም ዝግምጠለካ ዘይትፈልጦ ጸላኢ ከም ዝኾነ ተረድኦ ግን ናይ ጆሽ ንጽህና ንባዕላ ሓሳባት ቀይር ይገብራ እሞ ኣብ ገጹ ትስዕሞ ሙሉእ መዓልቲ ሕጉስ ኮይኑ ድማ ካብቲ ናብትን እናጎየን እናነጠረን ይሕልፎ እቲ ምሸት ንሱ ኣቶ ማክሚልን ኣብቲ ዓብዪ ቢሮኡ ብጣዕሚ ሓዚኑ ነዊኑ ኮፍ ኢሉ ይረኽቦ ኣቶ ማክሚልን ኣብ ስርሑ ብጣዕሚ ዕዉት ዋላ ይኹን ደኣ እምበር ኣብ ቀረባ ግዜ ዝመፁ መጽናዕትታት ከም ዝሕበርዎ ቆልዑት ድሕሪ 12 ዓመቶም መጫወትታት እናደርወዩ ናብ ናይ ዓበይቲ ህይወት ከም ዝኸዱ ኣለዉ እዩ ዘረድእ ብዙሕን ከይጸንሐ ናይ ጆሽ መበል 13 ዓመቱ ይኣክል ግን ከም ተሓሲቦ ዝነበረ ሙሉእ ምሸት ምስ ዓርኮብ ክንዲ ምሕላፍ ናብ ሱዛን ብደመ ነብሲ ይኸይድ ብሓደ ንኽናፈሱ ይወፁ እሞ ናብቲ ካርናቫል ብምኻድ እቲ ቅድሚ ሕጂ ተኸልኪልዎ ዝነበረ ሮለር ኮስተር ብጣዕሚ ደስ ኢልዎ ይስቀል እቲ ምሸት ንሱ ኣብ ናይ ሱዛን ገጽ ዝነበረ ንውዓት ቀስ ኣቢሉ ክሓስሶ እንከሎ ቅድሚ ሕጂ ተሰሚዕዎም ዘይፈልጥ ስምዒት ይመጾም እቲ ምሸት ንሱ እውን ጆሽ ናይ ብሓቂ ዓብዪ ሰብ ይቕየር እቲ ኩሉ ግዜ ዝሰትዮ ዝነበረ ጸባ እውን ብቡና ይቕይሮ ከም ዓብዪ ሰብ ድማ ናይ ሱዛን ስድራቤት ንምፍላጥ ናብ ገዛ ይኸይድ ምስ ነመናእሽተይ ኣሕዋታ እውን ከም ዓብዪ ይጫወት ኣብቲ ካምፓኒ ብጣዕሚ ዕዉት ኮይኑ ብፍጥነት ንላዕሊ ድዩ ስለ ዝነበረ እውን ንዕረፍቲ ዝኸውን ግዜ ፈጺሙ ይነበሮን እቲ ዝፈትዮ ዓርኩ ፖል ብተደጋጋሚ ክድውለሉ እንከሎ እውን ፈጺሙ ስልከ የልዕልን ጆሽ ናይ ስራሕ ሱሰኛ ቀየር እንከሎ ግን ፖል ናይ ቁልዕነቱ ዝተመለሰ እዩ ዝመስል ብምስጢር ድማ ከመይ ገይሩ ብዮዮ ከም ዝጫወት እናተላመደ ይርከብ ሓደ መዓልቲ መንገዲ ጆሽ ሓደ ቆልዓ ኮሚክ እናገዘ ይርኢ እሞ ህፃንነቱ ከመይ ፈትዮም ከም ዝነበረ የስታውስ ከምዚ ኢሉ ድማ ሓደ ፍሉይ ዝበለ ጽቡቕ ሓሳብ ይመጸሉ እቲ ናይ ኮሚክ ታሪክ እቶም ቆልዑት ባዕሎም እዮም መጠረሻ ዝመርጽሉ እቲ ስራሕ ንምውዳእ ሙሉእ ምሸት ኮፍ ኢሉ ይሓድር እሞ ዓበይቲ ሰባት ንምንታይ ድቃስ ከም ዘይወስዶም ይርድኦ ክድቅሱ ስለ ዘይደለዩ ዘይኮነስ ስራሕ ብጣዕሚ ስለ ዝበዝሖም እዩ ኣብ ዝቕፅል መዓልቲ ቢልና ጉየናዊ ጉዞኡ ይመጾ እሞ እታ ማሽን ተረኺባ እያ ሕጂ እንድሕር ደኣ ብፍጥነት ናብቲ ቦታ ኸይድና ክንረኽባ ንኽእል ኢና ኢሉ ይነግሮ ግን ጆሽ ሕጂ ኣብ ስራሕ ብጣዕሚ ይጠሊቑ ዘሎ ናብ ህፃንነቱ ኮነ ናብታ ማሽን ክምለስ ዝደለየ ይመስልን ቁልዕነትካ ትርስዕ ኣለኻ ይመስለኒ ኢሉ ድማ ዓርኩ ቢሊ ተናዲዱ ካብቲ ክፍሊ ወፂ ይኸይድ ኣብ ሰዓት እዚ ኣዲኑ ጆሽ ወዳ ንምርካብ ትገብሮ ዝነበረት ፃዕሪ ፈጺማ ኣይቋረፀትን ግን ፖሊስ ክንዲ ፃዕሩ ፅዒሮም ኣብ መሬት ዘየለ ሰብ ክረኽቦ ይከኣሉን ኣብ ተመሳሳሊ ሰዓት እቲ ምሸት ንሱ ጆሽ ስሩሑ ይወዳድእ እሞ እታ ናይ ቀደም ዝጫወታ ነበረ ጨዋቱ ይብልዓ እቲ ጨዋታ ትማሊ ዘቋረፃ እዩ ዝመስል ግን ድማ ኣብ ተመሳሳሊ ሰዓት ብጣዕሚ ብዙሓት ዓመታት ዝሓለፉ ኮይኖም ይስምዕዎ ድሕሪ ዝተወሰነ ግዜ ናብቲ ናይ ቀደም ሰፈሩ ይኸይድ ግዜ ብጣዕሚ ብዙሕ ሓሊፉ እቶም ኣብቲ ከባቢ ዝነበሩ እዋም ኣቑፃሎም እናግራገፉ እዮም ኣብ ሓደ ፀግዕ ድማ ክልተ ቆልዑት እናተጫወቱ ይርኢ እቲ ሓደ ቢል እንትኸውን እቲ ሓደ ድማ ንሱ ይኸውን ዝግብኦ ነይሩ ናብ ትምህርቲ ቤት ክኸይድ እንከሎ እቶም ቆልዑት ናይ ፍርቂ ሰሚስተር ትምህርቶኦም ወዲኦም እቲ መምህር ናይ መስታወሻ ፎቶ የልዕሎም ኣሎ ኣብ ሰዓት እዚ ዝተረድኦ እቲ ክነብሮ ዝግባእ ህይወት እዚ እዩ ነይሩ እዚ ብጽምዋ ዝተመልአ ናይ ዓበይቲ ህይወት ፈጺሙ ይደልዮን ዓብዪ ሰብ ብምዃኑ ድማ ንመጀመርያ ግዜ ይጠዓስ እቲ ቀትሪ ንሱ ናብ ሱዛን ብምኻድ እቲ ሓቂ ከረዳእ ይሞክር ግን ሱዛን ፈጺማ ክትኣምነ ይከኣለትን ርክቦም ንምቁራጽ ምኽንያታት ዝፈጥሩሎ ኮይኑ እዩ ተሰሚዕዋ እንታይ ከም ዝብላ ኣሎ ፈጺሙ ከይተረዳኣ ድማ ትፈላለዮ ኣብ ዝቕፅል መዓልቲ ቢሊ ደጊሙ ናብ ጆሽ ይመጽእ እሞ እታ ማሽን ዘለሉ ትኽክለኛ ቦታ ይነግሮ ሕጂ እቲ ውሳነ ሙሉእ ንሙሉእ ኣብ ኢድ ጆሽ እዩ ናብ ሕሉፍ ተመሊሱ ቁልዕነቱ ንምንባር ወይ ድማ ዓብዪ ኮይኑ ህይወቱ ምቕጻል ኣብ መጨረሻ ጆሽ እቲ ናይ ኮሚክ ቡክ ፕሮጀክት ወዲኡ ነቶም ካልኦት ናይ ቦርድ ኣባላት ዘቕርበሉ ዕለት ይኣክል ፖል ንኸበላሸሉ ዝተፈላለዩ ሕቶታት ይቕርብ ግን ሱዛን ኩሎም ሕቶታቱ ብምምላስ ኣብ መንጎ ኣትያ ንጆሽ ተድሕኖ
ኣብቲ ቢሮ ዝነበሮ ስራሕ ሙሉእ ንሙሉእ ከም ዝተወድአ ድሕሪ ምስትውዓል ዝዋኑ ገምጢሉ ናብቲ ኣፍ ደገ ቀሲሉ ይኸይድ ንሱዛን ዋጋ እቲ ማሽን ክንደይ ምዃኑ ክትሕተት እንከላ $19 ኢላ ትዛረብ ቆልዑት ክንድኡ ዝኣክል ቅርሺ ክሕዙ ስለ ዘይኽእሉ እውን እቲ ፕሮጀክት ንመን ከም ዝተሰርሐ ብደንቢ ገይሩ ይርድኣ ንጆሽ ንኽትረኽቦ ድማ እናጎየት ትወፅእ እዚ ኮሚክ ቡክ ተዳሊኔ ንንእሽተይ ህፃውንቲ ዘይኮኑስ ነቶም ቁልዕነቶም ዘይወድኡ ዓበይቲ ሰባት እዩ ንኽተርክቦ እናጎየት ክትከይድ እንከላ ግን ፈፂማ ይረኸበቶን ኦሮማይ ከይዱ እዩ ነይሩ ሃንደበት ግን ንቢሊ ትረኽቦ እሞ ኩሉ ነገር ደጊሙ ይረድኣ ጆሽ ናበይ ከም ዝኸደ እውን ብንጹር ይነግራ በቲ ወገን ጆሽ ኣብቲ ፓርክ ክበፅሕ እንከሎ ዓብዪ ሰብ ተቐይሩ ስለ ዝነበረ እቶም መጫወትታት ከምቲ ካልእ ግዜ ከለልዮም ኣይከኣለን ኣብ መጨረሻ ግን እቲ ዓብዪ ሰብ ናይ ምዃን ሕልሙ ዘጋሃደሉ ማሽን ይረኽባ ሱዛን ጠጠው ንኽተብሎ እናጎየት ናብቲ ቦታ ዋላ ትምጻእ ደኣ እምበር እታ ማሽን ሕልምኻ ተጋሂዱ እዩ ትብል ጽሕፍቲ ዘለታ ወረቐት ኣውፅያያ እዚ ማለት ሕጂ ጆሽ ግድን ናብ ቆልዓ ቀየር እዩ ኣብታ ዝነበረቶም ናይ መጨረሻ ደቂቓ እውን ጆሽ ንሱዛን ኩሉ ነገር የረድኣ ዓብዪ ኮይነ ንኽተርፍ ሓንቲ ምኽንያት ጥራሕ ዘለኒ ናብ ቁልዕነተይ ንኽምለስ ግን ኣሽሓት ምኽንያታት ኢሉ ሱዛን ተደናቢራ እዛ ዓብዪ ኮይንካ እተርፈላ ሓንቲ ምኽንያት እንታይ እያ ኢላ እንትሓቶ ንሳ ምዃና ይነግራ ሱዛን ናይ ርክቦም መጨረሻ ዘንኸይኸውን ብምፍራሕ ንኸይኸይድ ትልምኖ ግን ጆሽ ዝፍጠርሎ ነገራት ክሳብ ሕጂ ምንም ኣይተረድኦን ኣብ መጨረሻ ውሳንኡ ተቐቢላ ብመኪና ሒዛቶ ንገዝኡ ትኸይድ ኣብታ ናይ መጨረሻ ስንብቶም እውን ኣብ ግንባሩ ስዒማ ካብ መኪና ውሪዳ ንገዝኡ እናኸደት ትሪኦ ኣብዛ ዓለም ቆልዓ ኮይኑ ንኸዓቢ ዘይቸኮለ ሰብ ኣይነበረን ግን ዓብዪ ኮይንካ ካብ ናይ ወለድኻ እንክብካብ እትወፅሞ ናይ ህይወት መከራታት ከም ናይ ፀሓይ ብርሃን ዝወቕዑኻ ሙቐት ዘለዎም ብርሃን ይቕየሩ ኣብቲ ሰዓት ሱ ክትስእን ከለኻ ግን ቁልዕነትካ ትናፍቆ ኢኻ ናፊቕካ ግን እትምልሶ ነገር ኣይክህልን ናይ ሎማዓንቲ ፊልምና ብጣዕሚ ሰሓብን መዘናግዕን ኮይኑ ስለ ዝረኸብክዎ ካብ 18 ክወአ ንስኹም ከ ካብ 10 ክንደይ ምሃብኩሞ ኣብ ኮመንት ፀሓፉለይ ቪድዮታትና ናብ ብዙሕ ሰብ ይበፅሑ ስለ ዘየለዉ ላይክ ሼር ብምግባር ሓሳብ ርእይቶኹም ኣብ ኮመንት ብምግዳፍ ናይ ወትሩ ግዜ ድጋፍኩም ይፈልየና ብካልኦት ፊልምታት ደጊምና ክሳብ ንራኸ ሰናይ ጻንሒት